ንዛ ምዕራብ ዝኹሉ መከላል ችግርን እናበደሀ መርኣያ ናይ ዝኹሉ ፅንዓትን ተወፋይነትን ዝኾነ ህዝቢ ብምዃኑ ዕሪና ንኾነ ዕሪና ኢና ንሕበል በተኻሊ ገጽ ከዓ እዚ ኩሉ መከራ እናሃለወ ቀልጢፍና ስለ ዘይበፃሕ ዛልኩም ኣብ እዋኑ ስለ ዘይበፃሕ ዛልኩም ከዓ ንሓዝን ንድሕበትና ንፀገምና ንሽግርና እውን መመሊስና ቀልጢፍና ክንርኢ ዘገድድ ኩነታት ንህላው ስለዚ ብፅንዓትኩም ጀግነትኩም ተወፋይነትኩም እናኮራዕናን እናተሓበልናን በቲ ናይ ምምራሕና ድሕመትን ውድለትን ዝዝየ ቦቱ ክነእቱ ዘይምኽኣልና ከዓ እናሓዘና ብከምዚ ዝበለ መንፈስ ኢና ናብዚ ምልጥናት ዝንዳኣቱ ዘለና ሓደ ቋንግን ክነርክ ንኮን ኢና ኢልና ተስፋ ንገብር ነዚ ህዝቢ እዚ ኣብ ሓደ ግዜ ክንበፅሐሉ ኢና ኢልና ተስፋ ንገብር ክንበፅሕ እውን ኣለና ክሳብ እቲ ውድብ መንግስትን ዝበፅሓልኩም ኩሉ መከራ ሽግርን እናበዳኹም ትገብርዎ ዘለኹም ገድልን ቃል ስንግን ብሽም ውድብ ብሽም ህዝቢ ትግራይ እውን ምስጋና ዝግባእኩም ስለ ዝኾነ ኣመስኪና ናብ ዋና ኣጀንዳ ናክንኣቱ እዚ ብውድብ ደረጃ ወፂእ ዘሎ መደብ ማእኸላይ ኮሚቴ ህወሓት ድሕሪ ጉባኤ ከም ዘካየድ ሓደ ወርሒ ሓሊፍዎ ኣሎ እቲ ሓድሽ ማእኸላይ ኮሚቴ ምስ ህዝበይ ክራኸብ እየ ዝብል መደብ ውፅኡ ኩሉ ማእኸላይ ኮሚቴ እቲ ዝተመረፀ ኣብ መላእ ትግራይ ተዋፊሩ ብክልተ ዙር ቀዳማይ ዙር ካልኣይ ዙር ብሓንሳ ንኩሎ ናይ ትግራይ ከባብታት ስለ ዘይበፅሐን ብክልተ ዙር መደብ ውፅኡ ምስ ህዝቢ እዩ ዝራኸብ ዘሎ እቲ ሓደ ዓብዪ ሽግርናን ፀገምናን ፀንሐ ምስ ህዝብና ከቀልጥፍና ኣይንራኸብን ፀኒሕና ኣይንራኸብን ነርና ምስ ህዝብና በቢግዜኡ ስለዘይ ንራኸብ ዝጎደለና ነገር ብዙሕ እዩ ስለዚ ብተኻእለ መጠን በዝሒ እዚ እዚ ጉድለት እዚ ኣሪምና ህዝብና ተተሎ ንረኽበሉ ኩነታትን ምትዕራይን ጌርና ክንረክበለና ተባሂሉ መላእ ማእኸላይ ኮሚቴ መላእ ትግራይ ተዋፊሩ ምስ ህዝቢ ዝራኸበሉ መድረኻት እዩ ዝካየድ ዘሎ ንሕና እውን ናይዚ ከም ዝበለ መደብ ኣካል ኮይና ኢና መፂና ትማሊ ናይ ከተማ ኣኽሱምን ናይ ህዝቢ ወረዳ ላዕላይ ማጫውን እተወፃፅኡ ልዕሊ 1,000 ዝኾኑ ህዝቢ ክንማየጥ ውዒልና ፅቡቕ ምይል ጌርና ህዝብና እውን ዝወሃብ ትምህርቲ ክሰጥም ዝግብኦ ክጥንክር ዝግብኦ ጉዳያት ሂቡና ብወገን ውድብና ንህዝብና ዘሕልፈ መልእኽቲ እውን ሓሊፉ ፅቡቕ ምይል ኣካይድና ሎሚ ድማ ምስ ተመዛበልቲ ናይ ዞባ ምዕራብ ከምዚ ኢልና ስለ ተራኸብና በዚ ዕላማ እዚ ምዃኑ ምብራህ መበገስ ብምግባር እዩ ኣብዚ ምኢት ሰለስተ ዝኾና ጉዳያት ኢና ክንርኢ ብዙሕ ጉዳይ ኣሎም ትግራይ ሎሚ ብዙሕ እሽታት ብዙሕ ጉዳያት ኣሎም ትግራይ ግን ካብቲ ብዙሕ ጉዳያት እተን ነዚ ንናይ ሎማዓንቲ ኣኼባ ዝተመረፃ ጉዳያት ሓደ ኩነታት ውድብ ህወሓትን ናይ ጉባኤ ውሳነታትን ጥምር ብዝበለ ሓቢርና እቲ ናይ ውድብና ኩነታት ኣብ ምንታይ ብርኪ ከም ዝርከብን ንቅድሚቱ እውን ከመይ ጌርና ኢና ውድብና ጠናኺርና ንወፅእ ዝብል ኣጀንዳ ህዝብና ምእንታን ክዘራረበሉ ሓደ ተዘርግሐ ኣጀንዳ እዚ እዩ ካልኣይ ውድብና ክንርኢ ከለና ውድብና ንዝሓዘ ዕላማታት መደባት ኣንፈታትን ካብ ውድብ ወፂኡ ኣብ ምዝራግ ዝርከብ ሓዱሽ ሓይሊ ኣብዚ ናይ ትግራይ ፖለቲካ ሽግር ዝፈጥር ሓይሊ ብፍላይ ካብ ህወሓት ተፈንጭለ ኢሉ ወፂኡ ዘሎ ውጅለ ፅግዕተኛ ሓይሊ ኣብዚ እዋን እዚ እንታይ ኮይኑ ከመይ ኢሉ ካብ ህወሓት ወፂኡ እንታይ እዩ ዝገብር ዘሎ እዚ ሓይሊ እዚ ከመይና ክንቃለሶ ዝግበአና ተዘይተቓል ስለያ ክንታይ ሽግራት ክፍጠር ይኽእል ዝብል ግልፂ ኣብቲ ሕዚ እኒሀ ናይ ትግራይ ፖለቲካ ክፍጠር ዝኽእሉ ሽግራት መፍትሒኦምን ካልኣይ መዘራረቢ ኣጀንዳ ናይ ሳልሳይ ድማ
ህወሓት ካብ ሓፂር ግዜ ኣንፃርን ካብ ንውሕ ዝበለ እዋናትን እንታይ ስራሕቲ ክሰርሕ እንታይ ናይ መደብ ኣንፈታት እዩ ቕሚጡ ዘሎ ኣብ ዝቕፅሉ ስራሕትታትን ኣንፈታትን ውድብና ግምት ሂብዎም ዘሎ ስራሕቲ እንታይ ከም ዝኾኑ ክትፈልጡ ብዓብዩ ድማ ሓቢርና ውድብን ህዝብን እሳሳም ስራሕቲ ስለ ዝኾኑ እቶም ናይ ቅድሚት ኣንፈታት እውን ንምርዳእ ዝሕግዝ እዩ ስለዚ ውድብና ምስ ህዝቡ ዝገብሮ ዘሎ ኣኼባ ንግዜኡ ኣብዞም ሰለስተ ጉዳያት ትኩነታት ውድብናን ናይ ጉባኤ ውሳነታትን እቲ ካብ ውድብ ተፈንኪል ወፅኡ ዝኸይድ ዘሎ ሓይሊ ዝሰርሖ ዘሎ ስራሕትታትን ምንቅስቓትን ከመይ ክንቃልሶም ዝግባአናን ሳንሳይ ድማ ዘለውና ናይ መደብ ሓሳባትን ኣንፈታትን እንሪኤሉ መድረኽ እዩ ብተኻለ መጠን እቲ ፅርሕፅር ዝበለ ነገራት ኣቕሪብና እስኻትኩም ሓሳባትኩም ርእቶታት ከምትህብሉ ዝዓበየ መድረኽ ንክኸውን ክንፍትን ኢና እታ ናይ ፈላመይቲ መማየጢት ኣጀንዳና ህሉ ኩነታት ውድብና ጉባኤ 14 ዝወሰኖ ውሳነታትን እንታይ ይመስሉ ውድብና ኣብ ምንታይ ኩነታት እዩ ዝኒሀ እትብል እታ ኩነታት ናይ ውድብናን ድሕነት ውድብናን እንሪኤላን ፅቡቕ ሚ ንገብረላ ኣርእስቲ ሓንቲ እዚኣ እያ ኩነታት ውድብና ምንታይ ብር ከሎ መበል 14 ውድባ ጉባኤ ህወሓት ከ እንታይ እንታይ ዋና ውሳነታት እዩ ወሲኑ እዮም እንታይ ትርጉም እዩ ዝህልዎም ዝብል ንክንርኢ ፈለማ ሕዚ ህዝቢ ትግራይ ፖለቲካ ትግራይ ኣብ ምንታይ ብርኪ ዝሕዝንና ብመድረኽ ከመይ እዩ ዝግለፅ እታ ዘለናያ መድረኽ እንታይ እያ ትመስል ኢልና እታ ንነብረላ ዘለና መድረኽ ባህርኣ መጀመርያ መበገስ ክንገብር ፅቡቅ እዩ ዝኸውን እዚ እቲ ትነብረሉ መድረኽ ምርዳእ ብኣውርኡ ኩሉ ናይቲ ብሄር ናይቲ ህዝቢ ምንቅስቓስ ዝመርሕ ዝገርሕ ካብኡ ውፅኢሉ እውን ነብሲ ወከፍና ኩሉና ብብውልቅና ንህይወትና እውን ንገብሮ ምንቅስቓስ ዝገርሕ ዝመርሕ ስለ ዝኸውን ኣብ ምንታይ መድረኽ ኢና ዘለና ዘለናዮ ንኡስ መድረኽ ባህሊ እንታይ እዩ ትብል ንእሽተይ መልዓሊ ምግባር ይርዳሽ ይኸውን እዚ መድረኽ እዚ ዋና መፍለይ ባህሪኡ ኣብዚ እዋን እዚ ንህዝቢ ትግራይን ንብሄረ ትግራይን ከም ህዝብን ከም ብሄርን ኣብ ከቢድ ሓደጋ ህልውና ዘለና ህዝብን ብሄርን ምዃን ናይ ዋና መግለፂ እዩ ኣብ ከቢድ ናይ ህልውና ፈተና ዘለና ህዝብን ብሄርን ኢና እዚ መድረኽ ዋና ዝገልፆ ነዚ ህዝብን ነዚ ብሄርን ኣብ ከም ዘለኸቢድ ናይ ህልውና ሓደጋ ንፈተናን ዘለናሉ ምዃንና እዩ ህዝቢ ትግራይ ካብ ነዊሕ ግዜ እዚ ናይ ህልውና ሓደጋ ፈተና ከይተፈለየ ይመፅ ምክንያቱም ከም ህዝቢ ብዙሕ ታሪክ ብዙሕ ስልጣነ ብዙሕ ጀግንነት ስልጣኑ ታሪኹን ንካልኦት ህዝብታት ዓለም እውን ዝተዋፅኦ ዝገበረ ኣበርክቶ ዝገበረ ህዝቢ እንተኾነ በቲ ካሊእ ገጽ ድማ ኣብ ዘየቋርፅ ናይ ልኽነት ናይ ድንቁርና ናይ ፀረ ዴሞክራሲ ናይ ድሕረትን ኩነታት እዩ ንዘበናት መፅ ድሕረት ድኽነት ድንቁርና ፀረ ዴሞክራሲ ንናይ ሓደ ህዝብን ብሄርን ናይ ህልውና ፈተና ምንጭታት እዮም እዚ ከምዚ ዝበለ ናይ ድኽነትን ድሕረትን ድንቁርናን ሽግርናን ንሓደጋ ተቓላዓይነት ዘስፍሕን ሽግር እዚ እናተበለፁ ከዓ ብዙሓት ወረርቲ ካብ ደገ ካብ ውሽጢ ኣብ ርእሲ እዚ ህዝቢ እዚ ንዘበናት ዘየቋርፁ ተኸታተልቲ ወራር ኩናት እናተኣናገደ ዝመፀ ህዝቢ ስለዚ ኣብ ዘየቋርፅ ናይ ህልውና ፈተናን ሓደጋን ዝመፀ ህዝቢ ምዃኑ ምንም ዘጠራጥር ነገር የብሎ እታ ናይ ህልውና ሓደጋ ፈተና
ሚንካን ታያ እና ከምዚ ዶይና ነዝኸም ዘለና ህልውና ፈተና ምንጭ ዝኾን ሽግራት ሓንቲ ብሓንቲ ኣሪና ክንምክት ተዘይክኢልና ሓደ እዋን እዚ ናይ ህልውና ሓደጋ ሓደ እዋን እውን ከጥፍአና ይኽእል። ስለዚ ንምንታይ ኢና ኣብ ዘየቋርፅ ናይ ህልውና ሓደጋን ፈተናን ንነብር ዘለና ከም ህዝቢ ኢልና ኩሉና ናይ ነብሲ ወከፍና ርእሲ ክሓስብ ዝግብኦ ምዃኑ ካብዚ መድረኽ እዚ ኢና ክንምሃር ዝሕጅ ዘለ ናይ መድረኹ እዙ። ነገር ግን እዚ ብነዊሕ ዝመፀ ናይ ህልውና ፈተና ጥራሕ እንተይኮነ ኣብዚ እዋን እዚ ከዓ እቲ ናይ ናይዚ ህዝቢ እዚ ናይ ህልውና ሓደጋ ፈተና ጫፍ ዝወፀሉ እዋን ድማ ኢና ነና ሕጀ ኣብዚ መድረኽ እዙ። እዚ ከዓ ፍሉጥ እዩ እዚ ህዝቢ እዚ ኣብቲ ዝሓለፈ እዋን እዚ ሓድሽ ፀገዕተኛ ገዛእ ደርቢ ኣብ ናይ ኢትዮጵያ ፖለቲካ ሓድሽ ኩነታት ተፈጢሩ ሓድሽ ፀገዕተኛ ገዛእ ደርቢ ምስ ተፈጠረ ናብ ስልጣን ምስ መፀ ህዝቢ ትግራይ ዝበሃል ከምዘይትስእ ገይረ እንተይቀጥቀጥኩ ናተይ ስልጣን ክቕፅል ኣይኽእልን ኢሉ ዝኣመነ ሓይሊ ከዓ ኣብ ርእሲ ህዝቢ ትግራይ ጆኖሳይድ ዝፈፀመሉ ተፈፀመሉ መድረኽ ኢና ዝኒአና። እዚ ብፀላእትናን ተላፊኖም ዝሰርሕዎ ናይ ጀኖሳይድ ተግባር ከምቲ ኩልና ሰማዕና ነዚ ህዝቢ እዚ ካብ ምድረ ገፅ እውን ከይተረፈ ተመሊሱ ክረአን ክምለስን ክግለፅን ዘይኽእል ደረጃ ተሓኺኹ ክጠፍእ ኣሎ ኢሎም ከም ህዝቢ ከጠፉእና ዝኣወጅሉ ዝተግበሩሉ መድረኽ እውን እዩ። ስለዚ ዝፀንሐ ሓደጋና እውን ንሱ ኣብዚ እዋን እዚ ከዓ በዞም ሕጂ ዘመሓድሩ ዘለዉ ገዛእትን ጨቆንትን ፍፁም ፀረ ዲሞክራሲ ዝኾኑ ሓይልታት ከዓ ነዚ ህዝቢ እዚ ዝበየንሉ ካብ ምድረ ገፅ ክጠፍእ ምግባር እዩ። ስለዚ በዚ ምክንያት ኣብ ዓሚቕ ናይ ጀኖሳይድ ጥቕዓት ዝኣተወ ህዝብን ብሄርን እዩ። ስለዚ ህልውንኡ ህልውንኡ ኣብ ናይ መጨረሻ ጫፍ ፈተና ዝበፅሐሉ ወቕቲ እዩ። ስለዚ እታ መድረኽ ነዚ ህዝቢ እዚ ነዚ ብሄር እዚ ክትግለፅ ከላ ኣብ ከምቲ ዝበለ ብጣዕሚ ወሳኒ ህልውናና ኣብ ሕቶ ዘውድቕ ሓደጋን ፈተናን ዘለናሉ መድረኽ እዩ ንብል ማለት እዩ። እዚኣ ንኩሉ ነገር ተበገሲትና እያ ከም ህዝቢ ንኩሉ ነገር መልዓሊትና እያ ከም ህዝቢ። ንምንታይ ኢና ናብ ከም ዘለ ብዘየቋርስ ናይ ህልውና ፈተና ንኣቱ ዘለና ዝብል እውን ብነዊሕ እዚ ሒዝና ነዊሕ ክንጓዓዝ ሽግር እዚ ክነቃል ክንፈትሕ ኣብ ዓሚቕ ኣብ ሰፊሕ ስራሕ ክንኣቱ ዝመርሐና ኩነታት እዩ። ድሕሪኡ እቲ ብሄርን እቲ ህዝብን ኣብ ከምዚ ዝበለ ናይ ህልውና ፈተና እንድሕርሃልዩ ንከም ዝበለ ናይ ህልውና ፈተና ካበይ ዝምንጩ ካበይ ዝፍልፍል ኢልና ምሕሳብ ፅቡቅ ክኸውን እዩ። ከም ዝበለ ናይ ህልውና ፈተና ካብ ክልተ ነገራት እዩ ዝምንጩ። ሓደ ካብ ናይ ውሽጢ ድኽመት ካብ ውሽጢ፣ ካልኣይ ካብ ደገ ካብ ግዳም ዝመፅእ ሓደጋ እዩ። ካብ ናይ ውሽጢ ዝመፅእ ፈተና ካብ ውሽጢኻ ንናይ ባዕልኻ ህልውና ሓደጋ ፈተና ዝኸውን ፀገም ኣብ ውሽጢ እቲ ሕብረተሰብ እቲ ህዝቢ ዘለዉ ድርበታት ናይቲ ሕብረተሰብ ዓቕሚ ጥሙር ዓቕሚ ድኹመ ዝኾነሉ እዋን ብፍላይ ብዋናን ግን ነቲ ሕብረተሰብ ዘንቀሳቐስ መሪሕ ውድብ ይኹን ኣመራርሓ ወይ ብውግንና ምክንያት ህዝቢ ወገን ህዝቢ ኮይኑ ዕላማታት ህዝቢ ሒዙ ህዝቢ ክልውጥ ክሰርሕ ውግንና እንትጎድሎ ወይ ድማ ውግንና ሃልይዎ ነቲ ሕብረተሰብ ዝልውጥ መቃለሲ ዕላማታት ፖሊስታት ስትራቴጂታት ሒዙ ክቃለስ ዘኽእሎ
ብቕዓት ዘይብሉ እንትኸውን ወይ ድማ ብክልቲ ምክንያት ውግንና እውን ዝገድሎ መሪሕ መራርሓ ዓቕምን ብቕዓትን እውን ዝንእሶ መራርሓ። ስለዚ ነቲ ሕብረተሰብ ብግቡእ ዘንቀሳቅስ ኣመራርሓን ውድብን ኣብ ከቢድ ፈተና እተወልድቕ እንተሎ እቲ ሕብረተሰብ ኣብ ናይ ህልውና ሓደጋ ክወድቕ ይኽእል እዩ። ሓደ በዚ ምክንያት እዚ ኣብዚ እዋን እዚ ኣብ ውድብና ገጢሙ ብዘሎ ናይ ኣመራርሓ ድኽመት ፀገም ኣብ ውሽጢ ውድብና ኣብቲ መሪሕነት ብዝተፈጥረ ናይ ውግንና ንህዝቡ ዘለዎ ውግንና እናተሸርሸረን እናተዳኸመን ምኻድ ኣብኡ እንተለውን ነቲ ህዝቢ ዝመርሓሉ ብቑዕ እስትራቴጂታት ፖሊስታትን ክተዓራረዩ ዝግብኦም ምስ ግዜኡ ክጠዓሙ ዝግብኦም ነገራት ኣጠዓዒሙ ክልቲኡ ውግንንኡን ንዝወገነሉ ህዝቢ ዘቃልሰሉ ዕላማታት ምስ ኩነታት ኣጠዓዒሙ ኣብ ምኻድ ኣብ ፀገም ስለ ዝወደቐ እንካብ ውሽጢ ሓደ ዓብዪ ድኽመት ተፈጢሩ ፀኒሑ ማለት እዩ። እዚ ድኽመት እዚ እምበኣር ሓደ ነተብዚ እዋን ንህዝቢ ትግራይ ገጢምዎ ዘሎ ናይ ህልውና ፈተና ኣስተዋፅኦ ዝገበረ ሓደ ዓብዪ ድኽመት እዚ እዩ። በቲ ካሊእ ገጽ ካብ ደገ ካብ ግዳም ዝበልናያ ድማ ብግዳም ዘለዎ ሓይልታት ንሓደ ህዝቢ ካብ ዝተፈላለዩ ዕላማታትን ድሌታትን ተበጊሶም ነቲ ህዝቢ ረጊፆም ጨፍሊቖም ኣንበርኪቖም ክገዝእዎ ኣብ ትሕቲ ቁፅሮም ኣእትዮም ኣንበርኪኾም ኣብ ትሕቲ ቁፅሮም ንእትዮም ክመርሕዎን ክገዝእዎን ተዘይክኢሎም እውን ከጥፍዎ ዓሊሞም ካብ ደገ ዝግበር ምንቅስቓስ እዩ። እቲ ካሊእ ናይ ህልውና ፈተና ምኽንያት ዝኸውን እዚ እውን ኣብ ህዝቢ ትግራይ ከምቲ ዝረኣናዮ ኣብ ናይ ኢትዮጵያ ሓድሽ ናይ ፖለቲካ ምንቅስቓስ ሓድሽ ገዛእ ሓይሊ ኣብ ስልጣን ምስ መፀ ህዝቢ ትግራይ ዝበሃል ህዝቢ ከምዘይትስእ እንተይገበርኩ ስልጣነይ ቅፅልን ኢሉ ስለ ዝሓለመን ዝኣመነን ነዚ ህዝቢ እዚ ምጥፋእ ዓብዪ ኣጀንዳ ሒዙ ሰሪሑ በይኑ ክዋፅኦ ከምዘይኽእል ስለ ዝፈለጠ ብልፍንቲ ክተኣኻኸቡ ዝኽእሉ ኩሎም ሓይልታት ኣኪቡ ኣብ ርእሲ ህዝቢ ትግራይ ከቢድ ጨፍጫፍ ናብ ምፍፃም ተመፅኡ። ስለዚ ብናይ ታሪክ ኣጋጣሚ ነቲ ናይ ህዝቢ ትግራይ ናይ ህልውና ፈተና ምንጭታት ክልቲኦም እንካብ ውሽጡ እውን ዕብይ ዘለ ድኽመት ተፈጥረሉ ግዜ እንካብ ደገ ካብ ግዳም ዝመፁ ሓይልታት እውን ነዚ ህዝቢ እዚ ኣብ ዓይነ እትዮም ከጥፍዎ ዝፈተኑሉ ግዜ እንታፍቲ ውሽጥን እንታፍቲ ደገን ክልቲኦም ረቑሕታት ሓደ ካብቲ ሓደ ዕሪ ብዘይነኣስ ተፈጢሮም በዚ ምክንያት ህዝቢ ትግራይ ከቢድ ናይ ፈተና ህልውና ዝወደቐሉ ሰዓት እዩ ዝኒሀ። እዚኣ ብደንቢ ምርዳእ ንትኩሉ ናይ ቃልሲ ምንቅስቓሳትና ንኩሉ መልዓሊት ስለ ዝኾነት ኩሉ ሰብ ብደንቢ ክርዳእ ትድለ ትኸውን። ልክዕዩ እቲ ቐንዲ ሽግር ንናይ ህልውና ፈተናኻ ዋላ ካብ ውሽጥን ካብ ደገን ዝምንጩ እንተኾነ እቲ ቐንዲ ግን እንካብ ውሽጢ ናይ ውሽጢ ዝህሉ ሽግር እዩ፣ ናይ ውሽጢ ዝህሉ ድኽመት እዩ፣ ናይ ውሽጢ ዝህሉ ንሓደጋ ተቓላዓይነት እዩ። ነቲ ናይ ውሽጢ ድኽመትን ተቓላዕነትን ተጠቒሞም ካብ ደገ ዝመፁ ሓይልታት ከዓ እቲ ናይ ውሽጢ ድኽመት ዓብዪ ዕድል ይፈጥረሎም ሞ ክልቲኡ ተኣሳሲሩ ኣብ ርእሲ ሓደ ህዝቢ ከቢድ ፈተና ክመፅእ ከቢድ ሓደጋ ንክመፅእ ዕድል ዝህብ ይኸውን። ስለዚ ብሃለ ዘራርባ ህዝቢ ትግራይ ናይ ውሽጡ ንሓደጋ ተቓልዓነት ሽግራት እውን ዝምክተሉ ካብ ግዳም መፅኡ ናብ ዓሚቕ ናይ ጀኖሳይድ ሓደጋ ዘእትዎ ኩነታት እውን ዝምክተሉ መድረኽ እዩ ዝኒሀ።
ይሄ ማለት ካብዚያ ክልተ ነገራት ፈሊና ንመዝዚና ተሓንቲ ሕጂ ንህዝቢ ትግራይ ንናህልውና ፈተና ገጢሞ ዘሎ ክልቲአን ሽግራት ተኣሳሲረን እየን ገጢሞ ንኦ ዘለዋ ካብ ውሽጡ ውን ዓብዪ ድኽመት ተፈጥረሉ ካብ ደገ ውን ንህዝቢ ትግራይ ዘጥፍእ ኩነታት ዝተፈጠረሉ ስለዚ ንክልቲኡ ኩነታት ክምክት ኣብ ዘግድድ ታሪካዊ እዋን እዩ ዝኒሄ ማለት እዩ ሓንቲ ባህር እዚኣ ናይ ውሽጡን ቀልጢፉ ተዘይ ማዕራርዩ ነቲ ካብ ደገ ዝመፅእ ምክት ኣይክእልን ነቲ ካብ ደገ ዝመፅእ ዘሎ ክምክቲ ኮይኑ ውን ትውሽጢ ቀልጢፉ ክዕር ኣለዎ ስለዚ ኩሉ ምምካት የድሊ ግን ቅድሚ ኩሉን ልዕሊ ኩሉን ከዓ ናይ ውሽጥና ሽግር ክንምክት ቶሎ ክንፈትሕ ኣብ ዘገድድ ታሪካዊ ወቕቲ ኩነታት ኢና ዝኒአና እዚኣ ሓንቲ መላዓለይቲ ንኩሉ ነገር እያ እታ ካልአይቲ እታ ካብ ውሽጥና ነቲ ብሄራዊ ህልውናና ኣብ ሓደጋ ዘውደቐት ፀገም ካብ ውሽጢ ዝበልናያ ብዛዕበ ናይ መሪሕነት ሽግር እዩ ኢልና ኢና ንብገስ ዘለና ናይ መሪሕነት ሽግር እዩ ማለት ብካልእ ኣገላልፃ ኣብ ህዝቢ ትግራይ ብዝተፈላለዩ ታሪካዊ ኣጋጣምታት ሓያል መራሒ ህዝቢ ኮይኑ ዝመፀ ውድብ ህወሓት ንህዝቢ ትግራይ ጥራሕ እንተይኮነስ ኣብዚ ኢትዮጵያ ሓያል ፖለቲካዊ ምንቅስቃስን ገድልን ዘካየደ ኣብዛ ሃገር ጥራሕ እንተይኮነስ ኣብ ኣፍሪካ ዓብዪ ታሪክን መርኣያን ኮይኑ ዝፀንሐ ውድብ ኣብ ናይ ዓለም ማሕበረሰብ ናይ ፖለቲካ ምንቅስቃስን ናይ ለውጢ ምንቅስቃስን እውን ማሕቶም ዘዕረፈ ውድብ ህወሓት ዝበሃል ገስጋስን ህዝባውን ውድብ እዩ ኣብ ናይ ትግራይ ፖለቲካ ኣብ ናይ ትግራይ ናይ ፖለቲካ ዓውዲ ምንቅስቃስ ፀወታን እቲ ዝለዓለ ቦታ ሓይ ዝመፀ ውድብ ና ህወሓት እዚ ከም ዘሎ ውድብ ግን ኣብዚ እዋን እዚ ከምቲ ዝበልናዮ ኣብ ክብድ ዝበለ ፈተና ወዲቑ ፀኒሐ ኣሎ እቲ ህወሓት ናብ ከምዚ ዝበለ ብፍላይ ድማ መሪሕነት ህወሓት ናብ ከምዚ ዝበለ ከቢድ ፈተናን ሽግርን ምውዳቕ ኣብኡ እንተሎ ነተ ብሄርና ተፈጢሩ ዘሎ ናይ ህልውና ሓደጋ ዓብዪ ምንጪ ኮይኑ ዝተረኣየሉ ታሪክ ኢና ዝኔና ማለት እዩ ስለዚ ናይ ህወሓት ምድሓን ናይ ህወሓት ምዕራይ ኣብዚ ትግራይ ገጢሙ ዘሎ ናይ ህልውና ፈተና መልክዕ መትሓዝን ኣብ ምትዕራይን ዝለዓለ ቦታ ኣለዎ ማለት እዩ ተፈትዎ ተፀንአ ብናይ ታሪክ ኣጋጣሚ ነዚ ህዝቢ እዚ ናይ ምምራሕ ልኡኹን ሸከምን ዝተቐበለ ውድብ ህወሓት ውድብና ህወሓት ዝኾነሉ ስለዚ እቲ ናቱ ምድካም እቲ ናቱ ምጥንካር እቲ ምድካም እውን ኣብ ናይቲ ብሄር ናይ ህልውና ፈተና ዝለዓለ ዝተዋፅኦ ዝገብረሉ እቲ ምጥንካር እውን ንናይቲ ብሄር ናይ ህልውና ፈተና ኣብ ምፍታሕን ኣብ ምቕናስን ዝለዓለ ተራ ዝገብሩ ዘምፀሉ ታሪክ እዩ ገጢሙ ዝኒ ስለዚ ድሕነት ህወሓት ምድሓን ህወሓት ምድሓን ናይ ህዝቢ ትግራይ ናይ ህልውና ፈተና ዝኾነሉ ታሪክ ኢና ዝኒአና መድረኽ ኢና ዝኒአና ብካልይ ገላልፃ ህወሓት ምድሓን ብሄራዊ ኣጀንዳ እዩ ማለት እዩ ህወሓት ምድሓን በቲ ውድብና ህወሓት ትበሃል እቲ ህዝቢ ብደሙ ብዕፅምቲ ደቁ ብደም ባዕሉ ብዕፅምቲ ባዕሉ ዝሃነፃ ውድብ ምዃኑ ሕጂ እውን ህዝቢ ፈትሕና ትፅቢት ይግበር ክትልሕነ ኣለዋ ቃለስ ከም ህዝቢ ነገር ግን በቲ ካሊእ ገጽ ከዓ በቲ ሕጂ ገጢሙና ዝኒሄ ናይ ህልውና ፈተና እቲ ካብ ውሽጢ ገጢሙ ዝኒሄ ናይ ህልውና ፈተና ዋና ምንጩ ናይ ኣመራርሓ ስእነት ስለ ዝኾነ እዚ ናይ ኣመራርሓ ስእነት እዚ መላእ ህዝቢ
ኣነ ይምልከተንን ኣየ ናይ ምልከተንን ህወሓት እኳ ሓደ ፖለቲካ ውድብ እዩ ተወፀ ይውፃእ ድሓነ ይድሓን ህዘ ይድሓነ እውን ኢልካ ካሊእ ኣማራፂ እትርኢሉ ግዜን ሰዓትን እውን ኣይኮነን። ስለዚ ብሕታዊ መማረፂና ውድብ ህወሓት ዝበሃል ኣድሒልና ታን ህዝቢ ትግራይ ሓንቲ ዓባይ ምንጭ ዝኾነት ንናይ ህልውንኡ ፈተና ዓባይ ምንጭ ዝኾነት ክነውግዳ ክንሰርሕ ኣለና ማለት እዩ። ስለዚ ህወሓት ምድሓን ሕዚ ድሕነት ህወሓት ቅድሚ ኩሉን ልዕሊ ኩሉን ብኩሉ ገጽ ክረአ ዝግብኦ ነገር ምኳኑ ኢና ንሪኦ ዘለና ማለት እዩ። ህወሓት ምድሓን እውን ናይ መላ ህዝብን ብሄርን ኣጀንዳ ተገይሩ ክውሰድ ዝግብኦም ዝኻኑ እውን ንሪኦ ኣለና ማለት እዩ። እምበኣር እዚ መበገስ ጌርና እሞታ በዚ ደረጃ እዚ ክትድሕን ዝግብኣ ውድብ ህወሓት እቲ ናይ ምድሓን ምንቅስቓስ ኣብ ምንታይ ደርቲ እዩ ዝብል ምድሓን ጀሚራ ንወድና ምድሓን ተዘይ ጀሚራ ዘሎ ፈተና ንርኢ ስለ ዘለና ምድሓን ተዘይ ጀሚራ እታ ናይ ህዝብና ናይቲ ብሄር ናይ ህልውና ሓደጋ በብሰዓቱ እንደገና ነቲ ሓደጋ እናወሰድካ መኻር ስለ ዝኸውን ውድና ምድሓን ትጅምር ደላ ኣብ ምንታይ ኩነታት እኔቶ ኢልካ ምርኣይ ዘግድሰሉ ዋና ምክንያቱ ካብዚ ብምልዓል እዩ እሞ ውድብና እቲ ናይ ምድሓን ስራሕ ማእኸላይ ኮሚቴ ህወሓት ኣቐድመ ኣቢሉ እቲ ውድብ ከዘይድሒኑ ክመፅእ ዝኽእል ሓደጋን ኣብቲ ህዝቢ ነፍቲ ብሄርን ክፍጠር ዝኽእል ሽግርን ብምርኣይ ውድና ነድሕን ዝብል ምንቅስቓስ ንውሕ ዝበለ እዋናት እናሰርሐ ይፀንሕ ውድብና ነድሕን። ብዙሕ ግዜ እውን ውድብ ምድሓን እንካብ ትብሉ ህዝቢ ምድሓን ዘይትብሉ ኢሉ ሓሳብ ዘልዕል ሰብ ኣሎ። ፅቡቕ ሕቶ እዩ። ውድብ ምድሓን ክንብል ከለና እታ ዕላማ ናይ መጀመርያ ናይ መወዳእታን ህወሓት ምድሓን ዝብል ብምሓዝ ኣይኮነን። ህወሓት ምድሕን ዘለና ድሕንነት ናይቲ ህዝብን ናይቲ ብሄርን ንምርግጋፅ ብዘለዎ መሰረታዊ ትርጉም ጥራሕ እዩ። እቲ ትሕዝቶ ህዝቢ ምድሓን እዩ፣ እቲ ብሄር ምድሓን እዩ። እቲ መልክዕ ግን እቲ ውድብ ነቲ ህዝብን ብሄርን ኣብ ምምራሕ ቁልፊ ተራ ዘለዎ ዘይትካዕ ዘለዎ ተራ ዘለዎ ውድብ ተዘየድሕንካ እቲ ህዝቡ ስለ ዘይድሕን እዩ። በዚ ምክንያት እዩ ቅድሚ ኩሉን ልዕሊ ኩሉን ናይ ህወሓት ውድብ ምድሓን ቀዳምነት ንህቦ ማለት እዩ። ቀዳምነት ንብል ዘለና ምክንያት ግን ምእንቲ ህዝብና ክድሕን እዩ፣ ምእንቲ እቲ ብሄር ክድሕን እዩ። ባህለይ ገላልፃ እቲ ንህልውና ሓደጋ ፈተና ዝኾነ ምንጪ ንምጥራቕ እዩ። እቲ ሕብረተሰብ እቲ ህዝቢ እቲ ብሄር ዝበርኾ ክረክብ እሞ ተጠቢሩ ምእንታን ክቀሳቀሰ እዩ። ህወሓት ድሓነት ኣይድሓነት በዕላ ትፈልጥ እዩ ዝሓስብ ዝሕሰብ ዝሕርሃሊ እውን ተጋቢ እዩ። ምክንያቱም እታ ናይ ህልውና ፈተናን ሓደጋን ናይዚ ህዝብን ናይዚ ብሄርን ዝበልናያ ካልእ ሓይሊ ተወዲቡ ነዛ ሽግር እዚ ኣብ ምፍታሕ ክረባረብን ሓላፍነት ክወስድ ዝኽእል ሓይልን ካብ ህወሓት ወፃኢ ኣብዚ እዋን እዚ የለን። ስለዚ እቲ ዋና ብሕታዊ መማረፂ ዝኸውን ንውድብ ህወሓት ብኩሉ ገጽ ተረባሪብና ምድሓንን ምልዋጥን እዩ። እዚ ብምዃኑ ብምግንዛብ ይበኣርከስ ህወሓት ምድሓን ቃልስታትና ከለዉ ፀኒሖም